ዳግማይ ሰላምታና ተቀበሉ ክቡራት ሰማዕትና ዘስዕብ ኤርትራ መበል 33 ልደታ ተጸንብል ዳሃይ ቅዋም አብይ አቢሉ ዜጋታትከ ከም ያለው ዝብላ ርእስታት ዘጠቃለለ ብዓወት አርጋይ ዝዳሎ አፍሪቃ ኣብ ሰሙን ዘይከቀርበልኩም ምክትታልኩም ንዕድም ኤርትራ ከም ሃገር ካብ እትውለድ 33 ዓመት ተቆጽራላ ከም ትልሙድ 24 ጉንበት መዓልቲ ናጽነት ንምብዓል ኣብ ውሽጢ ሃገር ዝርከቡ ኤርትራውያን ከምኡውን ኣብ ዝተፈላለያ ሃገራት ተሰዲዶም ዝርከቡ ዜጋታት ብዝተፈላለየ ኣገባብ ቀንያት ናጽነት ምኽንያት ብምግባር ይጽንብልዎ ኣለዉ 24 ጉንበት ኣብ ዝቀራረበሉ ብፍላይ ኣብ ከተማ ኣስመራ ብባህላዊ ጉዳያት ነዊሕ ምቅራብ ዝተገብረሉ ባህላዊ ምርኢት ሙዚቃ ጓይላ ድራማን ካልእን ይቐርብ ጎደናታት ብዘብለ ጭልጭ መብራህቲ ይሽለሙ ተካላት ናይ ካርኒቫል ምርኢት ይቕርባ ምምሕዳራት ዳሳት ተኺለን ዝብላዕ ዝስተ የዳልዋ ራድዮን ቴሌቪዥንን ነቲ ጽንብል ዘንጸባርቕ መደባትን ደርፍታትን ይፍንዋ ወዘተ 24 ጉንበት ንምጽምባል ዓመታዊ ናይ ሚልዮናት ናቕፋው ጻይታት እዩ ዝግበር ኣብዚ ቅንያት ኤርትራ ነፃ ንምግባራ ን30 ዓመት ዝተኻየደ ብረታዊ ቃልስን ዝተኸፍለ መስዋዕትን ጅግንነትን ምዝራብ ልሙድ እዩ ንዝሓለፈ 33 ዓመታት እውን ብተደጋጋሚ ተዘሪቡሉ ታሪክ ምርኩስ ከይገበርካ ንቕድሚት ክስጉም ኣይከኣልን ይብሉ ገለ ተፈላሰፍቲ ምኽንያቱ ታሪክ ሕማቕካን ጽቡቕካን ክምህረካን ክእርመካን ስለ ዝኽእልን ጌጋ ከይትደግም ስለ ዝሕግዘካን እዚ ክኸውን ዝኽእል ግን ታሪክ ሕማቑን ጽቡቕን ምስ እትምዝግቦን እትዛረበሉን እዩ 30 ኪንኡን ዓመታት ታሪክ ቃልሲ ኤርትራ ሕልኽለኻቱን ምስጢራቱን ገዲፍና ናይ ቃልስን ጅግንነትን ታሪክ ነይሩን ተተባሂሉ ዝሓለፈ 33 ዓመት ናጽነትከ ከመይ ነይሩ ኢልካ ምሕታት ነውሪ የብሉን እዚ ሕቶ እዚ ዝተፈላለዩ ዜጋታት ኤርትራ ብዝተፈላለየ መልክዕ ክገልጽዎ ይኽእሉ እዮም ደገፍትን ኤርትራ ዘመሓድር ዘሎ ህግደፍ ብዙሕ ናይ ምዕባለ መደባትን ትልምታት ከም ዝተሰላሰለ ክነግሩኻ ይኽእሉ እዮም ኣሜሪካ ምዕራባውያን ሃገራትን ወያንን ተዘይዕንቅፉ ነይሮምን ኤርትራ ኣብ ዝለዓለ ደረጃ ምበጽሐት ኢሎምን ክምጉትኻ ጸገም የብሎምን ገሊኦምን ዝሓለፈ 30 ዓመት ናይ መኸተ ዓመት እዩ ነይሩ መኸተ ካብ ተጻብኦታት ደገ ክብሉኻዮም እዚ ሕቶ እዚ ንደለይቲ ለውጥን ፍትሕን ከምኡውን ተጣበቕቲ ሰብኣዊ መሰላት ምስተሓቶም ግን መልሱ ብኣንጻር እዩ መልሶም ኤርትራ ቆዋም ይኹን ስርዓተ ሕጊ ዘይብላ ብሓደ ሰብ እትመሓደር ምርጫ ይኹን ባይቶ ዘይብላ ዘይዲሞክራስያዊት ፍትሒ ዘይትግበረላ ዝኾነ ዓይነት ምዕባለን ብልጽግናን ዘይተመዝገበላ ዜጋታታ ፍቆዶ ዓለም ዝተሰዱ ፋብሪካ ስደተኛታት ዝኾነት ዝብልን ካልእን ዝርዝሩ ነዊሕ ይኸውን መልሶም ህዝቢ ኤርትራ ደቁ ሰዊኡ ኤርትራ ካብ ባዕዳውያን ገዛእቲ ነጻ ክገብራ ኽኢሉ እዩ ብምንቅስቓስ ወይ ድማ ሓረካት ጀመረሞ ናብ ብረታዊ ቃልሲ ዝተቐየረ ቃልስን ናጽነት ናይ 10 ኣሽሓት ቃለስቲ መስዋዕቲ ስንክልና ማእሰርትን መግረፍትን ሓቲት እዩ ኣብ ርእሲ እዚ ቃልሲ ህዝቢ ኤርትራ ንኤርትራ ነፃን ሉዓላዊትን ኣብ ምግባር ሓሊፉ ንሰላም ብልጽግና ፍትሕን ዲሞክራሲን ነይሩ ነዚ ንምርጋጽ ድማ ቋማዊት ሃገር ንምህናጽ ካብ ቅድመ ናጽነታት ሒዙ ዝተሓስበሉን ዝተሰርሓሉን እውን እዩ ሓያሉ ኤርትራውያን ተቃለስትን ናጽነት ኤርትራ ንምምጻእ ዝካየድ ቃልሲ ሓያል እኳ እንተኾነ ናጽነት ምዕቃብን ዲሞክራሲያዊት ኤርትራ ንምህናጽን ግን እቲ ዝሓየለ ቃልሲ ዝሓትት ክኸውን ከም ዝኾነ ይገልጹ ነይሮም እዮም ሓደ ካብኣቶም ኣቶ ወልደ ኣብ ወልደ ማርያም ነይሩ ሎሚ ኤርትራ ካብ መግዛእቲ ነፃ ሃገር ኮይና መበል 33 ዓመት እኳ እንተጸንበለት ዝተኸተለቶ ፖሊሲታት ግን ዲሞክራሲ ቁጠባዊ ብልጽግና ነፃ ፕረስ ጋዜጠኛታትን ካልኦትን ኣበይ ኣለው ዘብል እዩ ቁጠባዊ ወፍሪ ንምንታይ ዘይካየድ መግቢ ማይ ኤሌክትሪክ ነዳዲ ቴክኖሎጂን ካልእን ንምንታይ ብቐሊሉ ክርከብ ዘይከኣል ኣብ ልዕሊኡን እቲ ዝኸፍአን ድማ ሰብኣዊ መሰላት ዜጋታታ ንምንታይ ዘይክበር ኦስራትን ኣብያተ ማእሰርትን ንምንታይ በዚሑ ኢልካ ክሕተት ናይ ግድን ዝኾነሉ ዘሎ ዓመት እዩ ብፍላይ እዚ ዓመት እዚ ምኽንያቱ 33 ዓመት ቀሊል ኣይኮነን ኤርትራ ዳግም ሓዳስ ሃገር ኣይኮነትን ብዓለም ለኻዊ ደረጃ
33 ዓመት ኣብ ናይ ሓደ ወዲ ሰብ ዕድመ እንተተራእዩ 33 ዓመት ማለት ሓደ ሰብ ሰብኣይ ዝኾነሉ ትምህርቱ ድሮ ወዲኡ ዘተኣማምን ስራሕ ዝሕዘሉን ሓዳሩ ዝመርሓሉን ካብ ህይወት እኹል ተመክሮ ቀሲሙ ርእሰ ተኣማንነት ዘጥርየሉን ኣከባቢኡ ብግቡእ ዝርድኣሉን ልቦና ዘጥርየሉን ሓላፍነት ዝስከመሉን ለውጢ ዝቕበለሉን ናይ መጻኢ መደባት ዝሕንጽጸሉን ናይ ካልኦት ሓሳብ ዝቕበለሉን ምስ ካልኦት ድልዱልን ሓበራዊ ዓቕሚ ዝሕሉ ምሕዝነት ዝፈጥረሉን ካልእን ግዜ እዩ። ዕድመ ወዲ ሰብ ምስ ሃገር ክወዳደር ኣይክእልን እዩ። መብዛሕትአን ሃገራት ኣብዚ ደረጃ ክበጽሓ ናይ ኣማኢት ዓመታት ይወሲዱለን ክበሃል ይከኣል ይኸውን። ኣብዚ ሕጂ እዋን ዓለም ብናይ ቴክኖሎጂ ምዕባለ ናብ ቁሸት ማለት ኩሉ ብቐረባን ቀሊልን ኣብ ዝርከበሉ ዘሎ እዋን ሃገራት ክዓብያን ክምዕብላን ናይ ኣማኢት ዓመታት ዕድመ ኣየድልየንን እዩ። ናይ ዝኣብነት ምስ ኤርትራ ናጽነታ ዝተጎናጸፈት ሃገር ግን ከኣ ኣብ ብልጽግና እትርከብ ሃገረ ናሚብያ ክትጥቀስ ይከኣል። ኤርትራ ጓል 33 ዓመት ኮይና ኣብዚ ደረጃ እኳ እንተሃለወት ንኹሉ ብዝዓርቕ መንገዲ ናብ ዝለዓለት ዲሞክራስያዊትን ብልጽግና ዝሰፈና ሃገርን ንኽትቅየር ገና ሕጂ እውን ዝዓበየ ዕድል ኣለዋ። ንሱ ድማ ቅዋም ብምትግባር ብስርዓተ ሕግን ዲሞክራስን እትመሓደር ሃገር ምስ እትኸውን እዩ። ንምዃኑ ኤርትራ ንምንታይ ቅዋም ዘይብላ? እዚ ሕጂ ዘሎ ወለዶኸ ቅዋም እንታይ ማለት ምዃኑ ይርድኦ ድዩ? ኣብ ኤርትራ መብፅዓ ዝተኣትወሉ ቅዋም ኣበይ ኣቢሉ? ካልእ ክምለስ ዘለዎ ኣገዳሲ ሕቶታት እዩ። ኣብ ዕድመ ስብእና ዝበፅሐት ኤርትራ ድማ ክትምልሶ ዘለዋ ሕቶታት እዩ። ኣብ ኤርትራ ብ23 ጉንበት 1997 ዝጸደቐ ቅዋም ነይሩ እዩ። ትማል ሶኒ ድማ መበል 27 ዓመቱ ነይሩ። እንተኾነ እዚ ብዙሕ ድኻም ዝፈሰሰሉን ኣብ ምጽዳቕ ዝበጽሐ ቅዋም ፕሬዚደንት ኢሳያስ አፈወርቂ ስለ ዘይፈረመሉ ተግባራዊ ክኸውን ኣይከኣለን። ቅዋም ኤርትራ እንታይ መስርሕ ሓሊፍዎን ገለ ካብ ትሕዝቶታቱ ድማ እንታይ ነይሩ ምስ ንርኢ። ድሕሪ ናይ 30 ዓመታት መሪር ብረታዊ ቃልሲ ኣብ 1991 ናጽነት ኤርትራ ኣብ ዝተጋህደሉ እዋን ኩናት ዝኸተሎ ቁጠባውን ትሕተ ቅርጻዊ ትካላትን ሃገር ኩላዓንዩ ማሕበራውን ባህላውን ዝምድናታት ሕብረተሰብ ተበታቲኹ ህዝቢ ህይወቱ ተመዛቢሉ ኣብ ብረታዊ ቃልሲ ዝተኸፍለ ከቢድ መስዋዕትን ምስንካልን ዓሰርታት ኣሽሓት ዜጋታት ዝኸተሎ ሰብኣዊ ዓቕሚ ተደኺሙ ነይሩ። ሃገር ኤርትራ ካብ ባዶ ተበጊሳ ንዝነበረ ኩሉ መዳያዊ ብድሆታት ሰጊራ ንዝነበረ ብኮታትን ድኽመታትን ዓቢሳ ማሕበራዊ ምትዕርራይ ክትገብርን ሓያል ቁጠባን ዲሞክራስን ክትሃንጽ ቀሊል ስራሕ ኣይነበረን። ኣብቲ መጀመርታ እዋን ናይ ናጽነት ግዜ ግዜያዊ መንግስቲ ኤርትራ ድሕሪ ምእዋጁ ሓያሎ ንምምሕዳር ዝሕግዙ ኣዋጃት ሓሊፎም እዮም። ሓደ ካብኡ ኣዋጅ ቁጽሪ 55 እዝባር 1994 ምምስራት ቅዋም ኮሚሽንን ዕማማቱን ዘነጽር ሕጋዊ ሰነድ ተኣዊጁ። ኣዋጅ ቁጽሪ 55 እዝባር 1994 ከምኡውን ግዜያዊ መንግስቲ ዝቆሙ ካልኦት ኣዋጃት ምርኩስ ብምግባር ኣብ ሚያዝያ 1994 ኮሚሽን ቅዋም ኤርትራ ብወግዕ ተመስሪታ። እታ ኮሚሽን ቅዋም ብፕሮፌሰር በረኸት ሃብተስላሴ ትምራሕ ኮይና ብ50 ኣባላትን ብ10 ተፈጻሚት ሽማግለን ዝቆመት ተቐማጦ ገጠርን ከተማን ዝተፈላለያ ብሄራት ሃይማኖታትን ማሕበራዊ ጉጅለታትን ከምኡውን ተጋደልቲ ነበርን ኣብ ደገ ዝቕመጡ ኤርትራውያን ዜጋታትን ዝተሳተፍዋ ነይራ። 21 ካብ ኣባላታ ድማ ደቂ ኣንስትዮ ክኾና ከለዋ ኣባላታ ብሓፈሻ ካብ 34 ክሳብ 50 ዕድመ ይርከቡ ነይሮም። ኣብ ልዕሊ እዚ 14 ሞያውያን ኣህጉራዊ ኣማኸርቲ ኮሚቴ ካብ ሰሜን ኣሜሪካ፣ ኤውሮጳ፣ ኤስያ፣ ማእከላይ ምብራቕን ኣፍሪቃን 45 ኣማኸርቲ ዓበይቲ ዓዲ ካብ ኩለን ብሄራት መራሕቲ ሃይማኖትን ፈላጣት ልምዳውን ባህላውን ሕጊ እንዳባ ኤርትራ ብምቋም ናይ ዝተፈላለዩ ሃገራት ተመክሮ ምስ ሕጊ እንዳባ ንምውሃድ ዝሕግዛ ብምጥቕላል ተመክሮ ደሊባ። ብኩሉ መለክዒታት ሕብረ ብዙሕነት ሃይማኖት ብሄር ሕጊ እንዳባ ምስ ዘመናዊ ሕግታት ብምንጻር ዝተዋሃደ ስራሕ ከም ዝጀመረ ኣብቲ እዋን ካብ ዝነበሩ ዓበይቲ ዓዲ ይዝክሩ። እታ ኮሚሽን ኣብ ኮሚቴታት ተኸፋፊላ ዝተፈላለየ ኣኼባታትን ሴሚናራትን ብምድላው ነዊሕ ክትዕን ሰፊሕ ዘተን ድሕሪ ምክያድ ኣብ ጥሪ 1995 ናይ መጀመርታ ንድፊ ቅዋም
أقربو دحر سفيحن عميقن مررداء دما نابز بنغتع زورد ندف قوام ملكو حيزو نابز بي دحر مرادو أبزوباتات بيت صحفتات كوميشن قوام بمخفات 73 نؤس كوميتات بمقامن زتفلالي قوانقواتات إيرترا ززاربو 400 زيغاتات بمسلطان نفس فلالي قوانقواتات تترجمون أستمهرو توهيبون نابز بوريدو أبقت أراتن كتماتاتن بتمرتن بسمينارن نليلا قريبون سفيح كتعات تخايدلون كاتسيلو دما أبزرزر ندفقوان بمقتاو براديو تلفزيونن غازيتان استسنة نهيزبي رئيتونات مسمعن مئكابن تخايدلو سفيح زمتا دحر مكياد قلم محياشات تغيرولو أب حملة شعن 996 دما ناب جزياوي هاقراو بايتو قريبو داقماي تمحايشو ماليسون نابز بموراد داقماي كتع تخايدلو أمود داتا أور حقومبت شحن 997 75 أبالات هاقراو بايتو 398 وكلتي شدشت زواتات 75 وكلتي أو تأزنبرو إيرتراوان بدمر 548 زيغاتات تساتفوق قواماو قبائي صديقو انت خونت قوام بريزيدنت إسياس أفورقي كفرمو سلازيدلي إنه صابلو مدورينو أبكب حتى سقيلو يركبالو بريزيدنت إسياس حد قوانك على محتتاب زقابرلو قوام مويتيو قبلون قتيلويو ديحيرون داقماي كم بحدش كم زد صحاف أنفد دحر مهاب كيهمو تاريفو داقماي ترسعو قال خبت حستو قوام قدم مقلات زوز حمان السيات إيرترا مساتو ويون كابتي 27 عمز زوغ صرق قوام زنقسو بمخانوم قالون أب إيرترا بزعب قوام سلازي زرب قوام انتايو عفشاو مرداتا متان كهلوم بحتر زبالة قوام كم السعبيو قوام مسرتاو حقيني حدا حبرتسب كوينو عماماتن قرصن منغستاو تكالات زحنصصن زقرصن مسلاتن قباءاتن زيغاتات بمزرزار مس منغست خلوم زقباء زمدنا زنصر زلعل حقيني حدا هاجريو قوام ناي كلهم توم ابت هاجر زحنصصو نستفلالي منوابرو حبرتسب زمحادرون زغزون حقتات مسرتيو قوام مسرتاو مسلاتن قباءاتن حزب حليو منغستي كاب عقمون العلي سلطان كيهلون كابو حالفونا والكملاخنت كيسجاجر كم لقام فرس كوينو يمازنو حزبي قبل عليهم زوسن بوليتيكاوي كتباون محبر سباو السانيتات دمت خلوهم سلازحجزو من قوام يدليوم مسرح من دافن متصدقن قوام أبحد هاجر من مسرات من محدراو سرعات مهنات قرص منغستن تكالات منغستن مسلاتن قباءتن زيغاتات زملكت عب عمان بمخانو أب درجة محبر قطباو معبالي بهلاو دحر بايتان تاريخاو قعزون حبرة السب مركوس قبرن مقبارو نفس وكف هاجر مس حبرة السباز خيد قوام كتندف تقدد قوام زيغاتات كفلتوو كقبلوون كمئزازوون زقباء مسارتاو حقيو مغنياتو زيغاتات مسلاتو من قباءتو من بمفلات كوقعزون زما حدروم منغستي كاب عقمن العلم الزخيد من رجع بمقبار كآلي ووصل زحقزوم بز مسرت منغستيخون والكسب مسلاتون قباءتون حليو بحقن حقاقاتن كخيد يخقل إذا بحتر زبالة ترقم قوام كوينو كالاستفلاليو مقلتاتون كوهاو يخقليو كاتسيلناون ناب قوام إيرترا مسن رئي إتا أبشحن 997 زتصدق أمو أب قبرزي وعلى قوام إيرترا 7 معرفات أب تحتي دما 59 عن قصأتالو حافشاو دنقاقيتات هاقراو علاماتاتن مراحمت كلاتن مسرتاوي مسلات عرنتاتن قبواتن هاقراو بايتو فتسامة أكال من محدار فتحي التفلاليو دنقاقيتات زتقالل نيرو قوام إيرترا أم مقدم نحنا زوم بني حبارك ألسي نمسلنا نحدا متساينان سمور هاقر زخونا هزبي إيرترا بمبالك جمرن كلو هزبي إيرترا لناتسنتون مسلون 10 سماتات كم زخفلة يقلت أبز مقدم اتتصحف نحنا يلوز جمر بمخانو نمولو هزبي إيرترا بزياف فالالاي ستتصحفة خم زخونا يأنفد أم معرف حدا عنكت حدا دما إيرترا ديمقراسيين محبراو فتحن السرتا بجزءات حقي اتم حدر نتسان دولاويتن هاجر كم زخونت قتيلو دما هاجر إيرترا أب هاجر إيرترا لألاو السلطان نهزب خم زخونة هزبي بديمقراسياو أجباب وكيلو منغستي كم زمسرت دما يحبر
ናብ ልዕልና ቅዋም አንቀጽ 2 ምስ ንምልከት ቅዋም ሕጋዊ መግለጺ ሉዓላውነት ህዝቢ ኤርትራ ምዃኑ መንግስቲ ዝመስረተሉን ዝምራሓሉን አቃውሞን አካይድኡን ይውስን ብምባል ቅዋም ዝለዓለ ሕግን ምንጭን ናይ ኩሎም ሕግታት ከም ዝኾነ አንጻሩ ዝኸይድ ዝኾነ ይኹን ትእዛዝ ፍሩስ ከም ዝኾነ ይመልክት። ኩሎም አካላት መንግስቲ ማሕበራትን ትካላትን ከምኡውን ዜጋታት ብቅዋም ክምእዘዙ ኣብ ግብሪ ናይ ምውዓል ሓላፍነት ከም ዘለዎም ድማ የስምር። ኣብ ዲሞክራሲያዊ መሰላት አንቀጽ 7 ዜጋታት ኣብ ፖለቲካ፣ ቁጠባ፣ ማሕበራውን ባህላውን ህይወት ንጡፍ ተሳትፎ ክህልዎም ኩሉ ኤርትራዊ ብዚ ኣፈላላይ ኣብ ኩሉ ናይ መሪሕነት ቦታ ማዕረ ዕድል ክወሃቦ መንግስቲ ነፃን ነቐፌታውን ኣተሓሳስባን ምጽዋርን ሓበራዊ መረዳእታ ዝመለለዩ ዲሞክራሲያዊ ፖለቲካዊ ባህልን ንምዕባል ምቹእ ኩነታት ክፈጥር ይእዝዝ። ኣብ ቁጠባውን ማሕበራውን ምዕባለ አንቀጽ 7 መንግስቲ ንመሰል ማሕበራዊ ፍትሕን ቁጠባዊ ምዕባለን ናይ ዜጋታት ዘዕግብ ኩነታት ክፈጥርን ድሌታት ህዝቢ ንምርዋይ ክጽዕር ኣብ መላእ ሃገር ዝዝርጋሕ ምዕሩይን ቀጻልነት ዘለዎን ምዕባለ ክሰርሕ ይገልጽ። ኣብ ማዕርነት ኣብ ቅድሚ ሕጊ አንቀጽ 14 ኩሉ ሰብ ኣብ ትሕቲ ሕጊ ማዕረ ከም ዝኾነ ይሕግግ። ሃገራዊ ባይቶ ድማ ኣብ ሕብረተሰብ ዘሎ ዘይምዕሩይነት ንምውጋድ ዝሕግዝ ሕግታት ከውፅእ ይእዝዝ። ኣብ መሰል ህይወትን ናጽነትን አንቀጽ 15 ዝኾነ ሰብ ብዘይግቡእ ሕጋዊ መስርሕ ህይወቱ ይስእንን ዝኾነ ሰብ ብዘይግቡእ ሕጋዊ መስርሕ ናጽነቱ ኣይንፈግን ክብል መሰል ህይወት የኽብር። ኣብ መሰል ሰብኣዊ ኽብረት አንቀጽ 16 ናይ ዝኾነ ሰብ ሰብኣዊ ኽብረት ኣይድፈርን። ዝኾነ ሰብ ምስ ስቓይ ብጭካንን ውርደትን ዘይሰብኣዊ መንገድን መሓዝን መቕጻዕን ክልኩል እዩ። ዝኾነ ሰብ ብግልያነት ወይ ብግዲ ብምዕሳብ ወይ እውን ሕጊ ብዘየፍቅዶ ብሓይሊ ከዓ ይፍቀድን። ኣብ ማእሰርትን ቀይድን ፍትሓዊ መስርሕ ፍርድን አንቀጽ 17 ንዝኾነ ሰብ ብዘይግቡእ ሕጋዊ መስርሕ ምእሳር ወይ ምቕያድ ኣይፍቀድን። ዝኾነ ሰብ ምኽንያት መእሰሪኡን ምስ ተኣስረ ዘለዎ መሰልን ብዝርድኦ ቋንቋ ክግለጸሉ ይግባእ። ዝተኣስረ ሰብ ኣብ ውሽጢ 48 ሰዓታት ኣብ ቅድሚ ቤት ፍርዲ ክቐርብ ኣለዎ። ብዘይ ትእዛዝ ቤት ፍርዲ ከዓ ካብኡ ንላዕሊ ክእሰር ኣይከኣልን። ኩሉ ሰብ ኣብ ቤት ፍርዲ ናይ ምቕራብ መሰል ኣለዎ። ክሱስ ቤት ፍርዲ ገበነኛ ምዃኑ ክሳብ ዝረጋገጽ ከም ንጹህ ይውሰድ፣ ክቕጻዕ ድማ ኣይከኣልን። ኣብ መሰል ብሕትና አንቀጽ 18 ዝኾነ ሰብ ብዘይግቡእ ምኽንያት ኣካላቱ ክፍተሽ፣ ቤቱ ወይ ንብረቱ ክጉርጎር ወይ ክእቶ፣ ከምኡውን ርክባቱን ምጽሓፉን ካልእ ንብረቱን ክድፈር ኣይፍቀድን። ምፍታሽ ዝፍቀድ ብትእዛዝ ቤት ፍርዲ ጥራሕ እዩ። ንስውን ብማሕላ ዝተደገፈ ምኽኑይ ጥርጠራ ምስህሉ ጥራዩ። ኣብ ሓርነት ሕልና እምነት ምግላጽ ርእቶ ንምንቅስቓስ ምእካብን ምውዳብን አንቀጽ 19 ኩሉ ሰብ ናይ ሓሳብ ናይ ሕልናን እምነትን ሓርነት ኣለዎ። ኩሉ ሰብ ናይ ምዝራብን ሓሳብ ምግላጽን ናይ ፕረስን ካልኦት ማዕከናት ዜናን ሓርነት ኣለዎ። ኩሉ ሰብ ናይ ምእካብን ሰላማዊ ሰልፊ ምግባርን ውድባት ከቐውም መሰል ኣለዎ። ኩሉ ዜጋ ኣብ መላእ ኤርትራ ብነጻ ክንቀሳቐስን ካብ ኤርትራ ናይ ምውፃእን ናብ ኤርትራ ናይ ምምላስን መሰሉ ተሓለወ እዩ። ኣብ መሰል ምድማፅን ኣብ ምርጫ ምውድዳርን አንቀጽ 20 ኩሉ ዜጋ ሕጊ ምርጫ ብዘፍቅዶ መሰረት ክመርፅን ኣብ ምርጫ ክወዳደርን መሰል ኣለዎ። ቅዋም ኤርትራ ብሓፈሻ ፍርዳዊ ስርዓት ኣብ ቅዋም ዝምራሕ ክኸውን ሓይልታት ምክልኻልን ጸጥታን ንቅዋምን ብኡን ዝቐውም መንግስትን እሙናት ክኾኑ ከም ዘለዎም ይሕብር። ኣብ ምርጫ ባይቶን ፕሬዚደንትን ምስ ዝረአ ዜጋታት ናብ ሃገራዊ ባይቶ ክምረፁ መሰል ክህልዎም እንከሎ ንሳቶም ድማ ፕሬዚደንት ይመርፁ። ፕሬዚደንት ብመሰረት ሕጊ ምርጫ ንክልተን 5 ዓመት ማለት ቀዳማይ 5 ዓመት ካልኣይ ግዜ እንተተመሪጹ ድማ 10 ዓመት ጥራይ ከገልግል ዝፍቀዶ። ፕሬዚደንት ሕግታት ቅዋም ዝጥሕስ ወይ እውን ስነ ምግባራዊ ጉድለት ከምኡውን ኣካላውን ስነ ኣእምሮውን ድኽመት ምስ ዘጋጥሞ ብክልተ ሲሶ ድምፂ ኣባላት ባይቶ ካብ ስልጣኑ ክእለ ይኽእል። ክቡራት ሰማዕትና እዚ ዝተገልጸ ቁንጫል ናይ ቅዋም ኤርትራ ኮይኑ ኣብቲ ቅዋም ሰፊሩ ዘሎ ነፍሲ ወከፍ ጽሑፋትን ዓንቀጻትን ኩሉ ነናቱ ካብ ሓድሕድ ብዘይሰናነፍ ብማዕረ ኣገዳስነት ኣለዎ። ኣብ ኩሉ ቀጸላታት ካብ ቤት ፍርዲ ክሳብ ባንኪ፣ ካብ ስድራ ቤት ክሳብ ሕብረተሰብ፣ ካብ ስልጣን ፕሬዚደንት ክሳብ ሓላፍነት ባይቶን ካልእን ሓያሎ ጉዳያት ድማ ይድህስስ። ዕለታዊ መነባብሮ ዜጋታትን ክገጥሞም ዝኽእል መሰናኽላትን ብሕጋዊ መንገዲ ኣብ ግምት ዘእተወ እዩ።
تحستو قوام بإرترا نحجز مئزز ديمقراسيا وسرعات نختكال زفقد مسارتاو مسلن ناصنتن زيغاتات زرغاغص قرصي سلطانن زمدنان كلهم منግስታው ትካላት ብንጹር ዝሕንጽጽን ዝፈላልን ኮይኑ ንመትከላት ሰላም ሃገራዊ ድሕነት ቁጠባዊ ምዕባለ ዲሞክራሲያዊ ማሕበራዊ ፍትሕን ሰብኣዊ መሰልን ዘንጸባርቕ እዩ ኣብ ኣገደስቲ መትከላት ዘተኮረ ኮይኑ ዝተረፉ ካልኦት ጉዳያት በሃገራዊ ባይቶ ዝጸድቁ ሕግታት ክድንገግ ይሕብር ከመሓየሽ ንዝድለ ናይ ዓንቀጻት ኣገባቡን ኣነጺሩ የስፍር ዝበስሑ መራሕቲ ሃገራት ኣፍሪቃ ካብ ግቡን ላዕሊ ኣብ ስልጣን ጸኒሖም ውልቀ መልእኽቲ ኣብ ዝኾኑሉ ተቐዳዲሞም ንቕዋም ሃገር ይወንዝፉ የፍርሱ ወይ እውን ከም ዝቕየር እዮም ዝገብሩ ቋም ኣብ ዘይህልወሉ ድማ ሕጊ ብምጉዕጻጽ ወንበር ስልጣን ኮፍ ይብሉ ዝበስሑ ድማ ንዓመታት ኣብ ስልጣን ኮፍ ኢሎም ኣብ መነባብሮ ህዝቢ ዝኾነ ለውጢ የምጽኡን እዮም ናይ ኤርትራውን ተመሳሳሊ እዩ ቋም ካብ ጸድቕ 25 ዓመታት ኣቝፂሩ ክሳብ ዕለተሎሚ ብዘይ ቋም ትመሓደር ኣላ ቋም ዘይብላ ሃገር ተሓታትነትን ሓላፍነትን ስለ ዝጎድላ ኣብ መስርሕ ዲሞክራሲ ቁጠባን ማሕበራዊ ኣገልግሎትን ከምቲ ዝድለ ክትከይድ ዘይሕሰብ እዩ ጽቡቕ ነገር ናይ ቋም ኤርትራ ድሮ መዓልቲ ናጽነት ዝጸደቐ ግን ድማ ብፕሬዚደንት ዘይተፈረመ ብምዃኑ ዜጋታት ዓመት መጸ ክዝክርዎን ከበራብርዎን ዕድል ዝፈጥር እዩ ኤርትራ ናጻን ሉዓላዊትን ሃገር ካብ እትኸውን መበል 33 ዓመት ኣብ ትጽንብለሉ ዘላ እዋን ሓደ ካብ ኣገዳሲ ሕቶታቶም መሳቱኣ ሎሚ ደቂ 33 ዓመት ኮይኖም ዘለው ኣብ ከመይ ደረጃ ኣለው እቶም መሳቱ ቋም ኤርትራ ዝኾኑኸ ከመይ ኣለው ዝብል ክኸውን እዩ ምኽንያቱ ኤርትራ ክበሃል እንከሎ እቲ ቀንዲ ኣገዳሲ መሬት ባሕሪ ኣየር ዘይኮነ ዜጋታታ ስለ ዝኾኑ ዝኸበርኩም ተኸታተልትና እዚ ሕቶዚ ሰማዕቲ ዝመደብ ክምልስዎ ክንገድፎ ኢና ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅንያት